መደመር ፍጥነት አለባውያንን ካየን በኋላ የመደመር ዝላይ ሊፕሮግ ምንለው ባታታት ቅልጣፈ መድማር ድሕር ምራይና አብዝላ መድማር ሊፕሮግ ዝባል ጽንሰ ሐሳብ አፍት መጽሐፍ ሰፊው ዝተቀመጠ ዋላ ይሁን ክልተ አንድ ዓላማታት ኣለዎ ቀዳማይ ነገር ምስብ ቅድሚ ዘሎ ፈላላይ ምጽባብ እዩ ካላይ ተአምራው ዝኾነ ዕቤት ምምጻይ ካልኦ ዝረገጽዎ ሁሉ ምርጋጽ ጉባኤ ይኮናን ውጽኢት ርኢና ካብ መምሃር ንኽእል ኢና ካብ ዓወትን ውድቀትን ካልኦት መምሃር የድሊ ኢልዩ ዝለዓል እዚ ናይ ምድማር ከይዲ ቀዳማይ ናብ ውጽኢት ምቕያር ናብ ካልእ ምስጋርን ናብ ቅድሚት ምስጓም ዝሓዘ እዩ ዝነበሩ ዓመታት ናብ ውጽኢት ምልዋጥ ሓድሽቲ ዘፈራት ፈጢርካ ናብ ምስጋር ኣብ ውሽጢ ዘፈራት ዝፍጠር ምሽግሻግ ምውጋን ሓድሽቲ ናይ ምልማዕ ዓቕምታት ምውጻእ ሓድሽቲ ዕድላት ዕዳጋ ምፍጣር ዘለና ዓቕሚ ምዝማን ናብ ዓለም ምዝላል መዋቕራዊ ስግግር ምርግጋጽ ፍልጠት ናብ ምህርቲ ምቕያር የድሊ ኣጋጣሚ ተተረኺቡ ንጸገማት ናብ ዕድል ምቕያር እዩ ንኣብነት ኮሮና መጺኡ ነይሩ ኣፍሪካውያን ተወዲኢኹም ተባሂልና ነርና ንሕና ግና እናተጠንቀቕና ክንሰርሕ ኢና ኢልና ኣብ እዋን ኮሮና ልምዓት ስርናይ ጀሚርና ኣብ እዋን ኮሮና ኣትራፊ መንገዲ ኣየር ፈጢርና ጸገማት ኣለዉ ካብቲ ጸገም ግና ዕድላት ፈሊኻ ምውጻእ የድሊ ጸገም ሓንኪሉ ዝድርበየና ዘይኮነስ ደፊኡ ናብ ዝሓሸ ዝወስደና ክኸውን ኣለዎ ኣብ ዓዘቕቲ ጸገም ተኣሲርና ኸይንነበርን ናብቲ ንደልዮ ብራኸ ንኽንበጽሕን ኣብ ሓደ ጉዳይ ምዝላል የድሊ እዩ እቲ ዝላል ግና ኣብ ሰብ ዘተኮረ ወለዶ ሃገር ለኸ ኣብ ምኽክርን ምርዳእን ፍልጠት ምሽማትን ኣፍራይን ክኸውን ኣለዎ መሳለል ዕቤት ደረጃ ብደረጃን መውጻእ ምፍታን ሃፍትን ጉልበትን እዩ ዘባኽን ኣቋራፂ መገዲ ክንስዕብ ይግባእ ስለዚ ብሓፈሻ እንታይ ርኢና መበገሲ ሓሳብ ርኢና መስገሪ ድልድል ርኢና ሕዚ ድማ መባጽሒኡ እንታይ እዩ ዝብል ኢና ክንርኢ ድልድል ሓኒጽና ኣበየና ክንበጽሕ ዝብል ሕቶ ኩለ መደያዊ ብልጽግና እዩ ኩለ መደያዊ ብልጽግና ማለት ገንዘብ ጥራሕ ዘይኮነስ ኩሉ ነገር ኣብ ውሽጡ ዘማልአ ማለት እዩ ዝበልጸገ ግን ድማ ዘይሰልጠነ ዝሰልጠነ ግን ድማ ዘይበልጸገ ሰብ ከይህሉ ነዚ ኣፈላላይ ምጽባብ ማለት እዩ ኩሉ ነገር ዘማልአ ክኸውን ምግባር ኩለ መደያዊ እንትበሃል ትግሃትን ዘመናውነትን ኣጣሚሩ ዝሓዘ እዩ ግን ድማ ትግሃትን ዘመናውነትን እንትንብል ንባህሊ ዘበላሹን ስነ ምግባር ዝጽሕስን ክኸውን የብሉን ማለት እዩ ኩለ መዳይ ብልጽግና እንትበሃል ነዚ ብምሉእነት ምርግጋጽ ማለት እዩ ማእኸሉ ድማ ቁጠባ ንኹሉ ካብ ኩሉ እንትፍጸም እዩ ፖለቲካ መካተታይን ኣሳታፍን እንትኸውን እዩ ማሕበራዊ ወለዳዊ ልምዓት ዘካተተ እንትኸውን እዩ ኣብ ናትና ስርዓት ወጽዓ ኣይሃሉ ጉልበት ሲቪክ ከዓቢ ይግባእ ክልላት ይማዕብሉ ናይ ጽባሕ ሃገር ሎሚ ንስራሕያ እዚ እዩ እቲ ዋና ሓሳብ እዚ ኸይኸውን ግና መሰናኽላት ኣለዉ ኦሮሞን ኸይትለምዕ መንከልከለ ኦሮምያ እኮ ብሕርሻ ብጣዕሚ ዘሚኑ ዘሎ መን እዩ ከይትሓርስ ዝኸልከለካ መሬት ማይ የብልካን ኣዲስ ኣበባ እኮ ብኮሪደር ዋሕዝርዋ ጸቢቓላ ይብሉ ንስኻኸ መንከልኪሉካ ኣብቲ ዘለኻዮ ዓዲ ርዋ ድዩ ዘየለ ኾይኑ ስለዚ ንባዕልኻ ክትሓትት ይግባእ ዘለና ዓቕሚ ተጠቒምና ብቕንዕና ክንሰርሕ ኢና እንደሊ እቲ ሰራርሓን ስርዓትን ግና ንኹልና ማዕረ እዩ ንኣብነት ከንቲባታት ኣብ መላ ኢትዮጵያ ዘለዉ ከተማታት ናብ ቢሮይ መጺኦም ከተማ ኸመይ ከም ዝለምዕን ዝምራሕን ገለጻ ኣቕሪበሎም ገዛዕዮ ሂበዮም ከይዶም ድሕሪ ዝኾነ እዋን ድማ ኣብ ኣዲስ ኣበባ ኮሪደር ኣብ ዝጀመረሉ እዋን መጺኦም ተዓዚቦም ድሕሪ ምዝዛም ፈላማይ ምዕራፍ ተጸዊዖም መጺኦም ከመይ ከም ዝተሰርሐ ርዮም እዮም ከይዶም መን እዩ ተማይሩ ግን ኣይፈልጥን ንእንደልዮ ነገር ኩለ መደያዊ ብልጽግና ንኹሉ የድሊ እዩ ግን ድማ ካብ ኩሉ የድሊ እዩ ስለዚ ዝረኸብናዮ ማዕረ ዕድል ተጠቒምና ንምልማዕ ንሕሰብ መልዓሊ ሓሳብ መሳገሪ ድልድል መባጽሕ ብልጽግና እንተይልና ተሳጋሪ መን እዩ እቲ ዝሳገር ወለደ እዩ ንብልጽግና ዘሳገር ወለደ እዩ ወለዶ እንትንብል ቀዳማይ ነገር ኢትዮጵያ ታይ ዓይነት ቅርጽን መልክዕን ክትመስል ኣለዋ ዝብል ሕቶ ዘልዕል እዩ ካልኣይ ነገር መንግስትኸ ታይ ክመስል ኣለዎ ኣሰራርሓ ስርዓት መንግስቲ ታይ ክመስል ኣለዎ መንግስቲ ታይ ተዝኸውን እዩ ህዝብታት ኢትዮጵያ ብሓባርን ብፍቕርን ክነብሩ ዝኽእሉ ዝብል እዩ ሳልሳይ ድማ ወለዶ ባዕሉ ታይ ክመስል ኣለዎ ክንሃንጾ እንደልዮ ወለዶ ታይ ዓይነት እዩ እንፈጥሮ ዘለና ወለዶ ሕብረተሰባዊ ሃገራዊ መንነቱ እንታይ ይመስል ነዞም ሕቶታት መምላስ ናይ ግድን እዩ ፈለማ ኣብዚ ዘለና ሰባት ዝተማልአ ግንዛበ ክትሓዞ ዝግባእ ነገር ኢትዮጵያ ሕብረ ብሔራዊ ሓድነት ዘለዋ ሃገር እንተዘይኮይና
ሰላማውን ልምዓታውን ጉዕዞ ምግባር ኣይከኣልን ሕብረ ብሄራዊ ሓድነት ኣለዎ እንትበሃል ቀዳማይ እቲ ሕገ መንግስቲ ኣብ ሓቂ ዝተመርኮሰ ፌደራላዊ ስርዓት ክትግበር ኣለዎ ካልኣይ ንኩሎም ቋንቋታት ዘተኣናግድ ክኸውን ይግባእ ብዙሕ ቋንቋ ኣብ ዝዝረበሉ ዓዲ ነዞም ቋንቋታት ተቐቢልካ ምትእንጋድ እንተዘይተኻኢሉ ሓቢርካ ንምቕጻል ኣጸጋሚ ዝኸውን ሳልሳይ መንነትን ንብዝሃ መንነትን ዝሓቆፈ ክኸውን ይግባእ ጸጋታት ሕውነት ዘለዎ ሃገር እንትንብል ድማ ብሄርን ብሄረሰባትን ምጥዕራቕ ዘኽእል ማለት እዩ ኣነ ኦሮሞ እየ ኦሮሞ ኮይነ ብኢትዮጵያዊነተይ ክሳቐ ኣይግባእን ኣነ ሰብ እየ ኣነ ኣብዪ እየ ኣነ ወዲ እየ ስለዚ ነዚ ኩሉ ኣጠዓሪቐ ክነብር ኣለኒ እቲ ሓደ ዓብዩ ነቲ ካሊእ ምድቋስ ሓቢርካ ምንባር ዘጥፍእ ከይኸውን ምሕላው የድሊ ካልእ ባህሊ ሲቪክ ይጎልብት እንትበሃል ብስምምዕነት ብምርድዳእ ናይ ሓባር መተዓረቕቲ ትካላትን ሕግታትን ምፍጣር የድሊ ነዚ እዩ እቲ ሕገ መንግስቲ ንሕና ስልጣን ስለ ዘለና ጥራሕ ኣይንቐዶን ኢልና ንህዝቢ ኣዛቲና ካብ ህዝቢ ሓሳባት ወሲድና ዘላቕ ዝኾነ ነገር ንምስራሕ ግዘ ዋላ እንተወሰደ ንድከም ዝበልና ኣብ ዞባዊ ምትእሳር ምስ ኩሎም ጎራብቲ ሃገራት ብሰላም ሓቢርካ ምዕባይ ኣብ ግምት ብምእታው ብሓባር ንምዕባይ ፃዕሪ ዝግበር ዘሎ ብንግዲ ብቁጠባ ዝተኣሳሰረ ክኸውን ይግባእ ህንፀት የመደመር መንግስት 3 መርሆታት ኣለዎ ቀዳማይ ምስትኽኻል እዚ ድማ ዝሓለፉ ስሕተታት ዘእርምን ዘተዓረቕን ካልኣይ ምስፍሕፋሕ ዝሓለፉ ዕድላት ሓልዩ ዘስፍሕ ሳልሳይ ምብርካት ንወለዶ ዝጠቅምን ብድሌት ዝሰርሕን ማለት እዩ እዚ ብምንታይ መንገዲ ኢና ክንሃንጾ እንተኢልኩም ቀዳማይ ሰናይ ፍቓድ ምግልጋልን መሃብን ባህሉ ዝገበረ ወለዶ ክኸውን ኣለዎ ካልኣይ ዲጂታል ሓርበኝነት ምስ ዲጂታል እንተዘይተላሚድና መጻእ ዘመን መጸገሚ ዝኸውን ሳልሳይ ተሓድሶ ትምህርቲ ንኩሉ ማሕበረሰብ ዘነቃቅሕ ክኸውን ይግባእ ንሕና እንመርሖ ዘለና ሰባት ካብ ካሊእ ሰብ ብዝበለጸ ፈላጣት ክንከውን ይግባእ ስርዓተ ትምህርትና ንኩሉ ማሕበረሰብ ዘነቅሕን ዘነቃቅሕን ክኸውን ይግባእ ራብዓይ ኢንዱስትሪ ባህሊ እዩ ልምምድ ስራሕ ትርፊ ስራሕቲ ምስራሕ ኣብ ምንቅስቓስ ዘሎ ልምምድ ምፍጣር ከም ዘድሊ ማለት እዩ መበገሲ ኢልና ድልድል ኢልና መባፅሒ ኢልና መኒኸ መሳገሪ ዝበሃል ዘሎ መሳገሪ ንብሎ ዘለና መንግስቲ ካብቲ ዘለናይ ዓዘቕቲ ናብ ንደልዮ ብልጽግና ናይ ምስግጋር መንገዲ ዝዘመነ ሕብረተሰብ ንምፍጣር 2-3 ነገራት ምርኣይ ግቡእ እዩ መንግስቲ ዕዳጋ ሕብረተሰብ ኩሉ ግዜ ጋህዳዊ ዓለምና ኣብዞም ነገራት እያ ትሽክርከር ከም መልዕሊ ዝወስዶ ኣብ መንግስቲ ጉድለታት ኣለዉ ስለዚ ሰብ ውልቀ ሃብቲ ዕዳጋ ክቆጻጸርዎ ይግባእ እዚ ኣብ ዝኾነሉ እዋን ናህሪ ዋጋ ከይፍጠር ኣብ መንጎ ቀረብን ጠለብን ዋጋ ዝውስን ይኸውን ግደ መንግስቲ ድማ ምቹው ኩነታት ምፍጣር ንብረት ኣብ ልዕሊ እቲ ውልቀ ትካል እውን ሓለዋን ከለላን ምግባር ይኸውን ከማና ዝበላ ሃገራት ዓብዪ ሕቶ የልዕላ እየን ትሕተ ቅርፂ መን ይሃንጾ ዝብል ንኣብነት ካብ ቻይና ጓንጁ ናብ ወደብ ጅቡቲ ዝፀዓነ ሓደ ካርጎ ዝውደአላ ዋጋን ካብ ፖርት ጅቡቲ ናብ ጋምቤላ ዘብፅሕ ዋጋን ማዕረ ኣይኮነን ካብ ጅቡቲ ጋምቤላ ብጣዕሚ ይኽባር ዓለማት ተቋሪፁ ዝመፀ ካርጎ ኣብ ሃገርና ምስ በፅሐ ዋግኡ ክባር እዩ ንምንታይ ዝብል ሕፅረት ትሕተ ቅርፂ ስለ ዘሎ እዩ ባቡር ኮነ ሰፊሕ መንገዲ የለን ነዚ መን ይሃንጾ እቶም ብኻልእ ወገን ዘለዉ ድማ ኣይኮነን ንዕዳጋ መንግስቲ ክመርሖ ይግባእ ይብሉ ጉድለት ዕዳጋ ኣሎ ዘፈር ውልቀ ትርፉ ጥራሕ እዩ ዝሓስብ ፍትሓውነት የብሉን ስለ ዝኾነ መንግስቲ ኣቕምታት ልምዓት ክቆጻጸር ይግባእ ይኹን መንግስቲ ነቲ መዋቕር ይምርሓዮ እንተኢልና መንግስቲ ድማ ናይ ምፍጣርን መቕልጣፍን ጸገም ኣለዎ ስለዚ እንታይ ኢና ንብል ዘለና መንግስቲ ትካላት ውልቀን ምስ መሓዙት ትካላትን ተዋዲዱ ዝሰርሐሉ ናይ ምድማር ፈጠራን ፍጥነትን የድሊ እዩ እዚ እዩ ኩለ መዳይ ብልጽግና ዘምጾ ኩለ መዳይ ብልጽግና ንምምጻእ መንግስቲ ኣብ ትሕተ ቅርፂ ወይ መንገዲ ጥራሕ ዘይኮነስ መንግስቲ ብገንዘቡ ብሰዓቱ ዓበይቲ ወለዶ መልሚሉ ኣሰልጢኑ ኣብቂዑ ምስ ኢንዱስትሪ ኣተኣሳሲሩ ምውፃእ ምኻል ልክዕ መንገዲ ከም ምስራሕ እዩ ዝቁፀር ከምዚ ዓይነት ኩለ መዳይ ብልጽግና ክረጋገጽ ዝኽእል ናይ ምድማር ቅልጣፈን ፈጠራን ነረጋግጽ ዝብል እዩ ስታርትኣፕ እንትንብል ዝለዓለ ሓሳብ እዩ ቢሮ ሰሪሕኻ ኮምፒተር ኣዳሊኻ ጎበዛት ቆልዑ እምፂኢኻ ኣሰልጢንካ ፕሮጀክት ኣስሪሕኻ መሪሕኻ ስራሕ ንክፈጥር ጌርካ ምብቃዕ ኣብ ኣፍሪካ ብዙሕ ዝተለመደ ይኮነን ከምዚ ዓይነት ስራሕቲ ብምስራሕ እዩ ጉድለት ሲስተም ምምላእ ንኽእል እምበር ንበዓል ሃፍቲ ክራይ ኣካቢ እንዳበልና ነቲ ወሃባይ ኢና እምበር ነቲ ተቐባሊ ብፁእ እንዳገበርናዮ ኢና ንተቐባሊ ኸይንኸኣና
ነተዋሃባይ ክራይ አካባቢ ኢልና ነረጋግጾ ልምዓት ዝተማለአ ብልጽግና አየረጋግጽን። በነገራችን ላይ እነዛ ተራማጅ ፖለቲካል ሊቃን የተባሉ ሰዎች በጣም ሀብታሙ ኢንዲቪጁዋልስ ሀብታሞች ቢታዩ እነሱ ናቸው። እቶም ሰጎምቲ ልሂቃን ዝተባሃሉ ሰባት እንተሪኢናዮም ሃፍታማት ንሶም እዮም። ኣብ ዱባይ ኣዲስ ኣበባ ዘሎ ሃፍታማት ንሶም እዮም። ዝተዛብዐ ኣረኣያ እዩ ነይሩ። ውፅኢቱ እውን ዝኸሰረ እዩ። ካብዚ ወፂና ኣብ መንጎና ዘሎ ጌጋ ፈሊና ብቴክኖሎጂ ሓጊዝና ጌጋ ኣብዚ ናፍትን ከም ዘሎ ኣሚንና ንስራሕ ኣብ ዝሓፀረ እዋን 1.5 ትሪልዮን ዘውፅእ ኢንቨስትመንት ምስሓብ ንኽእል ኢና ማለት እዩ። ከምዚ ብዝኣመሰለ መንገዲ እዩ ስርዓት ስግግር ዝረጋገጽ። ባህርያት ምድማር እንትንርኢ እውን እቲ ሓደ መግለፂ መንግስቲ ምድማር ሓሰባዊ ዕምቆትን ብራኸን እዩ። ስራሕ ንጀምር እንትንብል እዚ ጉዳይ ኣይዕወትን ምባል እንተ ዕወት ድማ መን ሓጊዙኩም ዝብል ሕቶ ዝመላለስሉ ቀንዲ ምኽንያት ሃፍቲ እምበር ሃፍቲ ዝርከበሉ መንገዲ ስለዘይንፈልጦ እዩ። ሕውነት ሃፍትን ፍልፍል ሃፍትን ዘይተረድኦ ሰብ ዝረኽቦ ሃፍቲ ፍልጠትን ሓይልን ደሚሩ ፍረ ኸፍሪ ኣይኽእልን። ፍልፍል ሃፍቲ እንታይ ከም ዝኾነ ምፍላጥ ይግባእ እዩ። ሃፍትና ተፈጥሮ እዩ። ፍልፍል ሃፍቲ ድማ ካብኡ እዩ ዝቕዳሕ። ሃፍቲ ሰብ እንትበሃል በዓል ዋና ሰብ ተፈጥሮ እዩ። ማዕድን እንትበሃል እውን ዝርከብ ካብ ተፈጥሮ እዩ። ማዕድን ካብ ፍልፍል ሃፍቲ ዝተቐድሐ ሃፍቲ እዩ። መብዛሕትና ፍልፍል ሃፍቲ እንተይረኣና ሃፍቲ ካብ ሃፍቲ ድማ ካፒታል ሃፍቲ ጥራይ ስለ ንርኢ ነቶም ካልኦት ኣናኢስና ንርኢ። ልምዓት ምምጻእ ኣይንኽእልን። ሓሳባዊ ዕምቀትን ልዕልና ሓሳብ ምድማር ዝለዓለሉ ምኽንያት ሓሳብ ማለት ምርኣይ ስለ ዝኾነ እዩ። ሓሳብ ማለት እንታይ ማለት እዩ? ምስሊ ማለት እዩ። ምሕሳብ ካብ ምስሊ ካብ ምግባር እዩ ዝወፅእ። ቅድሚ ሕዚ ብተደጋጋሚ ከም ዘልዓልክዎ ስራሕ የማናይ ኣእምሮን ጸጋማይ ኣእምሮን ዝተፈላለየ እዩ። ምስማዕ ምርኣይ ምዝራብ ኣካል ጸጋማይ ኣእምሮናይ፣ ብምስሊ ምርኣይ ግና ኣካል የማናይ ኣእምሮናይ። ሓሳብ ብየማናይ ኣእምሮና እዩ ዝስራሕ። ነቲ የማናይ ኣደንዚዝና ነቲ ጸጋማይ ጥራይ ምጥቃም ወይ ከዓ ነቲ ጸጋማይ ኣደንዚዝና ነቲ የማናይ ጥራሕ ምጥቃም ሙሉእ ብልጽግና ኣየምጽእን። ምሕሳብ ኣድላይ እዩ። ሓሳባዊ ኣረኣያ ብግዘን ብቦታን ዘይውሰን ተሳጋሪ ኣረኣያ ክህልወና ይግባእ። ግዘን ቦታን እንከይ ዓገተና ኣርሒቕና ክንርኢ ይግባእ። ሰለስተ ሓጹራት ተሳጊርና ምርኣይ ተኽኢልና እዩ ሓሳብና ውፅኢታዊ ዝኸውን። ሓጹር ፍልጠት፣ ሓጹር ቦታን ሓጹር ግዜ ተሳጊርና ምርኣይ እንትንክእል ንጽባሕ ዝሓሰብናዮ ሎሚ ንምህናጽ ይሕግዘና እዩ። ኣብ ምክፍፋል ግዜ ጭቡጥ ዝኾነ ሎሚ ጥራይ እዩ። ብዛዕባ ትማሊ ምፍላጥ ይከኣል እዩ፣ ምጽናዕ ይከኣል እዩ። ምቕያር ግና ኣይከኣልን። ብዛዕባ ትማሊ ሙሉእ ብምሉእ ምፍላጥ ኣይከኣልን። ዝተጽሓፈ ጥራይ እዩ ዘሎ። ብዙሕ ዝተርፍ ዛዕባታት ስለ ዘለው ነዚ እውን ምቕባል ጥራይ እምበር ምቕያር ኣይከኣልን። ጽባሕ ድማ ትልሚ ዝትለመሉ እናሓስቦ እምበር ብዝተማለአ መንገዲ ንገልጾ ነገር ኣይኾነን። ጽባሕ ዝፍለጥ ነገር ስለ ዘይኮነ ኣብ ከይዲ መዓልትታትን ዝጭበጥን ናታትኩም ናተይ ዝኾነ ሕዝን ሎምን እዩ። ነዚ ምጥቃም እንትንክእል እዩ ዝሓሸ ጽባሕ ንደቅና ምፍጣር ዝከኣል። ላዕላውነት ዕምቆት፣ ላዕላውነት ምሕሳብ ልዕሊ ጸገም ናይ ምዃን ብራኸ የድሊ እዩ ማለት እዩ። መበልካላይ ድሌት ምፍጻምን ዓቕምን እዩ። ነቲ ሓቂ ዝፈልጥን ንሓቂ ዋጋ ዝኸፍል ኣመራርሓ ኣድላዩ እዩ። ብጻዕሪ ዝሰርሕን ኣርኣያ ኮይኑ ዝመርሕ ኣመራርሓ ምፍጣር ይግባእ እዩ። ጻዕሪ ካብ ቦታ ናብ ቦታ ይፈላለዩ እዩ። ከም አንበሳ ዝጸሩ ኣመራርሓታት ኣለዉ። ስለ ዝሰርሑ እውን ውፅኢት ርኢና ኢና። በዚ ልክዕ እውን ዘይሰርሑን ዘይጸሩን ኣለዉ። ጀሚሩ ዝፍጽም ሓሳቡ ዝጭበጥ ክኾን ይግባእ። መንግስቲ ምድማር ካብ ዝሓዞም ጠባያት እቲ ሓደ ድሌት እዩ። ንብልጽግና፣ ንዕቤት፣ ንለውጢ ድሌት ኣለዶ? ካልኣይ ድሌት ዝወለዶ ሓሳብ ኣለዶ? እቲ ሓሳብ ካብ ውልቀ ሰብ ናብ ማሕበረሰብ፣ ካብ ሓደ ሰብ ናብ ትካል ናይ ምልዋጥ ጅማሮታትን ስራሕትታትን ኣለዉ ዶ? ድሌት ሓሳብ ትካላት ትግበራ ወይ ድማ እዞም 4 ኣይ እንትማልኡ ናብ ጭቡጥ ዓቕሚ ክቕየሩ እዮም። ተስፋ ብምግባር ድሌት ብምውሳኽ ዓቕሚ ምግባር ምዕባይ ይከኣል እዩ። ዝተተሓዙ ጉዳያት እዮም። ድሌት ንምጽናሕ፣ ንምቕጻል፣ ንምንባር ዘድልየና ነገር እዩ። 1950ታት ሳይንቲስታት ሓደ ምርምር ኣሳሊጦም ነይሮም። ኣብ ኣናፁ ብርክዝ ዝበሉ ኣናፁ ወሲዶም ፈተነ ንምስራሕ
ማይ ኣብ ዝተመልአ በርሚል እተውዎም እተናናጹ 15 ደቃይቕ እቲ ውፅእ እናበላ ህይወተን ንምድሓን ምስ ፈተና ከምዘይ ይከኣልን ዓርሰን እሚነን ናብ ውሽጢ ምእታው ጀመራ ኣብቲ ሽዑ እዋን እቶም ተመራመርቲ ተስፋ ከም ዝቆረጻ ተረዲዮም ነተናናጹ ምውፃእ ጀመሩ ድሕሪ ዝተወሰነ ጻንሒቱ እውን ናብቲ በርሚል መሊሶም እተውዎን እተን 15 ደቃይቕ እቲ ውፅእ እናበላ ንምድሓን ፈቲነን ተስፋ ዝቆረጻ ናጹ ኣብ ካልኣይ ፈተነ ን60 ሰዓታት ውፅእ እቱ እናበላ ዓርሰን ንምድሓን ፈተነ ገበራ ክንደይ ዕፅፊ ማለት እዩ 240 ዕፅፊ ማለት እዩ ንምንታይ ኣብ ዝሓለፈ እዋን ፈቲነን ስለ ዝድሓና ምድሓን ይከኣል እዩ ኢለን ስለ ዝኣመና ካብ 15 ደቂቓ ናብ 60 ሰዓት ምዕባይ ክኢለን ንምንታይ ተስፋ ስለ ዝሓዛ እዚ ሳይንሳዊ ፈተነ እዩ ተስፋ ዘለዎ ሰብ እውን ዝለዓለ ውፅኢት የምጽእ እዩ እዚ ንክኾን ተላማድን ተዓጻጻፍን ምዃን ኣድላዩ እዩ ንኣብነት ነፋሒቶ ምርኣይ ይከኣል ሕብራ እናቀያየረት ዓርሳ ንምጽናሕ ትፍትን እያ እዚ ኣካይዳ ግን ዝፍሽለሉ እዋን ኣሎ ነዚ ምስሊ ድማ ንርአዮ መቐመጢ ዓሳ እዚ እዩ ብርክት ዝበሉ ዓሳታት ኣብ ዝነኣሰት ብርጭቆ ኣለዉ እዚ ዓሳ ግና ወሲኑ እዩ ኣብ ቅድሚተይ እዚ ዝኣክል ማይን ብርጭቆን ኣሎ ስቕኢለ ኣይቅመጥን ኢሉ ካብ ዝነኣሰ ብርጭቆ ናብቲ ዝዓበየ ብርጭቆ ንምእታው ፈቲኑ እዩ ሓደጋ ኣለዎ ሞት ዘይምዕዋት እውን ከስዕብ ይኽእል እዩ ጠመተ ገይሩ ዘይለዓል ሰብ እውን ሓሜት ዝሰምዕ እንተደኣ ኮይኑ ጻዕሪ ዘይገብርን ብጥርዓን ዝርበሽ እንተደኣ ኮይኑ ከምቲ ዓሳ ፈተነ ናይ ምግባር ዓቕሚ ኣይህለዎን እዚ ድማ ሓደጋ ኣለዎ ሓሓሊፉ ምልማድ ጥራይ እንተይኮነ ውፅኢቱ እውን ኣድላዩ እዩ ጥርዓን ክህሉ ይኽእል እዩ ነዚ ንምስጋር ዝፈቅድ ምዃን ኣለዎ ኣብ ውሽጢ መንግስቲ ምድማር ምትእሳርን ምስጋርን ኣብ 3 ቀንዲ ጉዳያት ጠመተ ይገብር እዩ እቲ ቀዳማይ መበገሲ መበል ካልኣይ መሳገሪ ሳልሳይ መዝለሊ እዩ እቲ መበገሲ ዘለና ዓቕሚ ካብ ጸገም ምንጋፍ እዩ ጸገም ካብ ዓቕሚ ዕድል ምንጋፍ ከም መበገሲ እዩ መሰጋገሪ ምቹው ኩነታትን መሰረት መቐማጥን እዩ እቲ መዝለሊ ድማ መቕልጣፍን ምትእሳርን እዩ ዝሰርሕ ኣብዚ ቕነ ዝረኣኽምዎ ስራሕትታት እንትንሪኦም ከተማን ሕርሻን መበገሲ እዮም ዓቕሚ ካብ ጸገም እናገፈሎም እዮም ቱሪዝምን ማዕድንን ድማ መሰጋገሪ እዮም ምቹው ኩነታት ዝፈጥሩ መሰረት ዝቐምጡ እዮም ኢንዱስትሪ ድማ መዝለሊ እዩ ከም ዲጂታል ኮይኑ ዝተኣሳሰር እዩ ኣብ ዑደትኩም ግብርና ርኢኹም ኢኹም ከተማን ቱሪዝምን ኢንዱስትሪን ዲጂታልን ርኢኹም ኢኹም ንምንታይ መበገሲ መሳገርን መዝለልን ዝተኣሳሰሩ ዘፈራት ንኽትፈልጥዎም እዩ ሓደ ብሓደ ንርአዮም ሕርሻ ብሓዱሽ ኣረኣያ ምምራሕ ንኣመራርሓ ሙሉእ ሓገዛት መሃብ ውልቃዊ ዘፈር ምስታፍ ንማሕበረሰብ እውን ኣካል እቲ ስራሕ ምግባር የድሊ እዩ ንምንታይ ሕርሻ ዝዓቢ መዋትን እዩ ምፍራይነት እናዓበየ ግን ድማ ኣብ ቁጠባ ሃገር ዘለዎ ብፅሒት እናቐነሰ እዩ ዝኸይድ ንሕና ንሕርሻ ከም ሓደ መበገሲ ዘፈር ዝወሰድናዮ ክሳብ ሕዚ ስለ ዘይተጠቕምናሉ እዩ ስለዚ ካብ ተሓጋዛይነት ናብ መፍራይነት ክንቅየር ኣለና ነዚ ንምዕዋት ድማ መሬት ማይ እኹል ሓይሊ ሰብ ኣለና ፈተናታትን ምርምራትን ኣለዉ ጠንኪርና ንሰርሕ እንተደኣ ኮይና ድማ ተሓጋዛይነት ታሪክ ኣፍራይነት ድማ መለለይና ምግባር ይከኣል እዩ ነዚ ድማ ስግግር ገጠር ንረጋግጽ ኢልና ኢና ስግግር ገጠር ማለት ድማ ካብ ንውልቀ ናብ ዕዳጋ ይሰጋገር ማለት እዩ ካብ ሕድሕድ ሓረስቶት ዘሎ ምህርቲ ካብ ምግቢ ዝሓለፈ ይኾን ንኽፋእ መዓልቲ ካብ ምጽናሕ ዝሓለፈ ይኾን ንዕዳጋ ዝኾን ነፍሪ ነዚ ድማ ምሩእ ዘርን ድኹዕን ኩታ ገጠም ኣተሓራርሳን ምኽሪ ኤክስቴንሽንን ንሰምዕ ማሽን ንጠቐም ዓቕምሎ ሕርሻ ካብ ነጸላ ተሓሳስባ ናብ ብዝሃ ገጠር ንቐይሮ ሕርሻ እንስሳት ዓሳ ሓይሊ ባዮጋዝ ዘለዎ ምግባር ይከኣል እዩ ሕርሻ እንትበሃል ሓረስታይን ብዕራይን ጥራይ ማለት ኣይኮነን ካብዚ ዝሓለፈ እጃም ንኽህልዎ ምግባር ይከኣል እዩ ከይዲ መነባብሮና እውን ካብ ምብትታን ናብ ሓደ ምዃን ክሰጋገር ይግባእ ዕንፀይቲ ንሓዊ ካብ ምጥቃም ናብ ባዮጋዝ ክዓቢ ይግባእ ከይዲ ሕርሻ ሓረስታይ እውን ናብ ዝለዓለ ብርኪ ክሰጋገር ይግባእ ብለውጢ ከባቢ ኣየር ጠጠው ክብል ኣይግባእን ሓደሽቲ ነገራት በብኸባቢና ንፍጠር ሓረስታይ ቡን ሸይጡ ሃብታም ምዃን ተኽኢሉ እቲ ኣርቢሑ ዝሓድር ድማ ፀባ ሸይጡ ዝሓሸ መነባብሮ ምምራሕ ተኽኢሉ ህይወት ብምቕያር
ነረጋግጸሉ ሕርሻና ናብራ ሓረስቶስ ዝቕይር ዕዳጋ ዘረጋግዕ ካብ ዕዳጋ ሓሊፉ ድማ ናብ ወጻኢ ዝወፅእን ተወሳኺ ሃፍቲ ዘምጽእ ንግበሮ መበል ካልኣይ ከተማ መቀላጠፊ እዩ ኣብ ከተማ ዝጀመርናዮም ስራሕትታት ዝጠቕሙ እዮም ኣብ መንግስቲ ምድማር ዝተሓዋወሰ ባህሊ መፍጠር ማእኸል እንከይል ማዕና ምድማር ምሕሳብ ኣይንኽእልን ምኽንያቱ ከተማ ዝዓቢ ስለ ዝኾነ ከም ሕርሻ ዝዓብን ዝሞትን ኣይኮነን ሕዚ ኣብ ኢትዮጵያ ልዕሊ 400 ንዓበየ እዩ ኣብ ዝቕፅል እውን ንዓበየ እዩ ዝኸይድ ነዚ ዝዓቢ ነገር ብኣግባቡ ፈሊጥናዮ ብትልሚ ንምርሓዮ ምትእኻብ ጥራይ እንተይኮነ ብስርዓት ምንባር እንኽእለሉ ሰብኣውነት ክንላበስ ይግባእ መንግስቲ ምድማር ምኽታም መባፅሕ ብልጽግና ደቂ ሰባት እዩ ይኣምን እዩ ከተማነት ብትልምን ብፍልጠትን ዘይምራሕ እንተደኣ ኮይኑ ናብ ከተማነት ምብጻሕ ኣይከኣልን ማሕበራዊ ረኣያ ከተማታት መፍጠሪ ባህሊ ምትሕውዋስ እዮም ከተማታት ድማ ስርዓት ዘለዎ ሕብራዊ ሓድነት እዩ ቁጠባዊ ኣረኣዩ ድማ ከተማታት ንንግዲ ንኢንቨስትመንት ኢንዱስትሪ ንምህዝዎ ስራሕ ማእኸል እዮም ፖለቲካዊ ኣረኣዩ ድማ ዝማዕበለ ስርዓት ፖለቲካ ምውፃእ ዝኽእል ኣብ ውሽጢ ከተማታት እዩ ባህሊ ሲቪክ መሰረትን ባህሊ ዝተሃነፀ ኣብ ከተማታት እዩ ከተማን ከተመታይነትን በዚኦም ምኽንያት ከተማን ከተመታይነትን ብፍልጠት ክምራሕ ይግባእ እምበር ብከተማ ማእኸል ዝሓለፈ ቱቦ መጻረይ ምግባር ጎሓፍ ምድርባይ ግቦ ኣይኮናን ማይና ጥሩይ ኮይኑ ንሕርሻ ገደና ክውዕል እናተገበኦ ኣብ ጥቕኡ ንምንባር ዘጽግም ጨና ንኽፈጥር ምፍቃድ ከተማን ከተመታይነትን ብኣግባቡ ብዘይ ምምራሕ ዝፍጠር ጸገም እዩ ነዚ እውን እዩ ብሓዱሽ ሓሳብን ኣረኣያን እንመርሖ ካብ እታወት ክሳብ ዕዳጋ ብፈጠራ ምሕጋዝ ይግበአና እዩ ተሳትፎ ውልቀ ዘፈር ክዓቢ ይግባእ ንማሕበረሰብና ምትሕብባር ምንቃሕ ክህሉ ምግባር ይግበአና እዩ ወለዶ ኸድሕን ይግባእ ኣብ ቤት ጫት መስተ ሽሻ ንኸይውዕል ምግባር ይግበአና እዩ ፓርክ ስቴድየም መንገዲ እግረኛ እንትንሰርሕ ንዜጋታትና ዝሓሸ ጥዕና ንኽህልዎም ይገብር እዩ ምኽታም ወሳኒ ነገር እዩ ብፍልጠት ንምርሓዮ ብቕርበት ንምርሓዮ እናነበርናሉ ንምርሓዮ ነዚ ምግባር ትኽኢልና ብልጽግናና ክረጋገጽ እዩ ሲንጋፖር ከም ፒያሳ እያ ነይራ መንግስቲ ሲንጋፖርን ዜጋታት ሲንጋፖርን ከተማኦም ንምቕያር ወሰኑ ኳዓቱ ተኸሉ ሰርሑ ሕዚ ሲንጋፖር ኣብ ዓለም ዝማዕበለት ሃገር ምዃን ክኢላ እያ ንሕና እውን ንኽእል ኢና ንስራሕ ቱሪዝም ካብ ሓድጊ ናብ ኣታዊ ንቐይሮ ኢና ኢልና እቲ ሓድጊ ኣሎ ግን ድማ ኣታዊ ምዃን ኣይከኣልን ዓበይቲ ሓድግታት ሒዝና ናብ ኣታዊ ምቕያር ብዘይምኽኣልና ፍልፍል ኣታዊ ምዃን ዝኽእሉ ሓድግታት ምጽጋን ናብ ዘይንኽእለሉ ብርኪ ወሪዶም እዮም ናትና ሓድግታት ናብ ረብሓ ይቀየሩ ናብ ኣታዊ ንምቕያር ድማ ሒዝናዮ ዘለና ዘበን ንፍለጦ ሕዚ ዘሎ ዘበን ወለዶ ዑደተኛ ሓድጊ ምስ ቅርሽን ልምድን ደሚሩ ዝርኢ እዩ ሓድጊ ጥራይ ስለ ዘሎ መጽኡ ኣይርኢን ነቲ ዘውፅኦ ቅርሺ ዝምጥን ግልጋሎት ይደሊ እዩ ሕዚ ዘሎ ወለዶ ከም ቀደም ሰብ ሱቕ ኢሉ ብጀልባ ሃገር ዘቋርጽ ኣይኮነን መዕረፊ ቱሪዝምን ኣዋሂድና ንስራሕ ቱሪዝም ስለ ዘሎ ጥራይ ሰብ ሱቕ ኢሉ ኣይመጽእን ከም ዝበልኩኹም ኣብ ዝሓለፉ 3 ኣዋርሕ 10,000 ዝኾኑ ዜጋታት ሳውዲ ኣብ ወንጪ ዑደት ዝገበሩ መዕረፊ ስለ ዘሎ እዩ ቱሪዝም ጥራይ ስለ ዘሎ ኣብ ዝሓለፉ ዓመታት ኣይመጹን ሰሓባይ ቦታን መዕረፊ ቦታን ተደሚሮም እዮም ቱሪዝም ክፈጥሩ ዝኽእሉ ዕዳጋ ዋና ንገብሮ ንኹሉ ምሕሳብ ኣይንኽእልን ንዓና ባህሪ ጸባይ ቁጠባ ኩነታት ኣየር ዝምጥን ሰብ ጥራይ ፈሊና ነምጽእ ንወንጪ ዝኾን ዑደተኛ ኣሎ ንኣርባ ምንጭ ዝኾን ዑደተኛ ኣሎ ንጅግጅጋ ንሃረር ዝኾን ዑደተኛ ኣሎ ነዚ ፈሊጥና ንስራሕ ኣብ ኢትዮጵያ ብርክት ዝበሉ ዓቕምታት ኣለዉ እቲ ሓደ ጋስትሮኖሚ እዩ ጋስትሮኖሚ ብርክት ኣብ ዝበሉ ሃገራት መስሕብ ቱሪዝም እናኾነ እዩ ዘሎ ጋስትሮኖሚ ማለት ሃገር በቆል ዝኾኑ ምግብታት ነቲ ዑደተኛ ብዝምጥንን ብዝምቹ ጌርካ ምድላው ማለት እዩ ካብዚ ብዝሓለፈ ድማ እቲ ዑደተኛ ንኽሳተፍ ምግባር ንኣብነት እንጀራ ብላዕ ጥራይ እንተይኮነ እንጀራ ንኽስንክት ምግባር ፀብሒ ጣዓም እንተይኮነ ብሰብ ተሓጊዙ ንኽሳተፍ ምግባር እዩ ንኣብነት ንሓደ ዑደተኛ ኣርባ ምንጭ ወሲና ምግቢ ከመይ ከም ዝስራሕ ክነሪኦን ንኽሰርሕን ንኽጥዕም ተጌርና እቲ ዑደተኛ ናብ ሃገሩ ምስከደ ንኣርባ ምንጭ ጥራይ እንተይኮነ ነቲ ምግቢ እውን ኣይርሳዖን ጋስትሮኖሚ ማለት
እዚዩ ኣብ ጨንቻ ዘሎ ኩታ ነቲ ዑደተኛ ገዚእና ካብ ንኸድኖ ኩታ እንትስራሕ ተነሪዮን እንተዝፍትንን እዚ ሓሳብ በይኑ መስሕብ ቱሪዝም ምዃን ይኽእል እዩ። ተርእዩ ዘይጽገብ ፋሽን እዩ። ኣብ ኢትዮጵያ ዘሎ ሓፂርና ተንሕዞም ንቱሪዝም እታወት ክኾኑ ዝኽእሉ ኣዕዋፋት ኣብ ኢትዮጵያ ኣለዉ። በዓላት ሃይማኖት ጉያ ኣሎ። ንኣብነት በዓል መስቀል ተርእይና ኣብ ከተማ ኣዲስ ኣበባ መስቀል ኣደባባይ ከም ዘሎ ምድላው ኣብ ብዙሓት ሃገራት የለን። ብጣዕሚ ዝስሕብ ነገር እዩ። ዝኣምንን ዘይኣምንን ኩሉ ተዝርዮ ዘሎ ስርዓት ብጣዕሚ ሰሓባ እዩ። እቶም ካልኦት በዓላት ኢትዮጵያ በዚ ልክዕ መስሕብ ቱሪዝም ምግባር ይከኣል እዩ። ግን ድማ ቱሪዝም እታወት ቁጠባ ንምግባር ንኩሉ ነገር ጽባቐ ምፍጣር ኣድላዩ እዩ። ከም ትፈልጥዎ ናትና ነገር ደረቕ እዩ። ሰሓባይ ታሪኽ የብሉን። ኣብ መፋርቕ መበል 17 ክፍለ ዘበን ሓደ ንጉስ ነይሩ። ኣብ ህንዲ ሻሃ ጂሃን ይበሃል። እዚ ንጉስ በዓልቲ ገዝኡ ብምኽንያት ወሊድ ሙንታዝ ሙሃል እትበሃል በዓልቲ ገዝኡ ሞይታቶ። እቲ ንጉስ እውን መዘከርታ ንኽኾና ንመቓብራ 22 ዓመት ዝወደአ ስራሕ ሰሪሑ እዩ። ሕዚ እቲ መቓብራ ኣብ ህንዲ ታጅ መሃል ብዝብል ስያመ ሰባት ዑደት እናገበሩሉ ይርከቡ። ንመቓብራ ሰባት ሰልፊ ሒዞም እዮም ዑደት ዝገብሩሉ። ንሕና ግና ከም ላሊበላ ሶፍ ዑመር ሒዝና ሰሓባይ ታሪኽ ምፍጣር ብዘይ ምኽኣልና መዕረፊ ቦታ ብዘይ ምስራሕና ልምዲ ዑደት ስለ ዘይብልና ሕዚ እቲ ታሪኻዊ ቦታ ጨኖ ናብ ውሽጢ ዘይኣቱ ዝተደርበየ ኮይኑ እዩ። ኣነን ንስኻትኩምን እውን ሓድጊ ህንዲ ብምድናቕ ተጸሚድና ኢና። ሰሓባይ ታሪኽ ብጣዕሚ ወሳኒ ነገር እዩ። ፈለማ ዘለና ዓቕሚ ፈሊና ንፍለጥ። ሓደ ዓይነት ክኾን ኣይግባአን። በብኸባቢኡ ዘሎ ጸጋ ፈሊና ንፍለጦ። ካብኡ ድማ ነዚ ዝፈለጥናዮ ነገር ንሓልዎ ናብ ጭቡጥ ውፅኢት ምቕያር ይግባእ። ዑደት ቱሪዝም ናብ ኣታው ንቐይሮ። ነዚ ስራሕ ሚኒስትር ቱሪዝም ኣይሰርሖን፣ ቀዳማይ ሚኒስትር ኣይሰርሖን፣ ፕረዚደንት ክልል ኣይሰርሖን። ከም ማሕበረሰብ ብሓባር ታሪኽና ሓድግና ናይ ምፍታው ናይ ምፍላጥ ስራሕ ብሓባር ንስራሕ። እዚ ናይ ኩልና ስራሕ ክኸውን ይግባእ። ሃፍቲ ሃገር ምዃኑ ፈሊጥና ነፋልጦ እንተደኣ ኮይና ዝለዓለ ሃፍቲ ከምፅልና እዩ። ንኣብነት ኣብዚ ዘበን ሃሽታግ ምግባር ተኽኢልና ሃሽታግ ኣኽሱም፣ ሃሽታግ ጎቦታት ሰሜን፣ ሃሽታግ ባሌ ንብል እንተደኣ ኮይና ናብ ዓለም ክበጽሕ እዩ። እቲ ኻሊእ ማዕድን ዝለዓለ ረብሓ ኣለዎ። ቅድሚ ሕዚ ማዕድን ከም መርገም እዩ ዝቑፀር ነይሩ። እዚ ሓሳብ ሴርናዮ ኢና። ማዕድን መርገም ኣይኮነን፣ ግን ድማ ዝለዓለ ሸርፊ ወፃኢ ኣምፅኡ ንኽንቅልጥፍ ኣብ ምግባር ክሕግዘና ይኽእል እዩ። ብኸመይ ንብል እንተደኣ ኮይና ማዕድን ሃፍቲ ማሕበረሰብ ምዃኑ ብምእማን ዘመሓድሮ ድማ መንግስቲ ምዃኑ ብምፍላጥ ንምንታይ ማዕድን ውስኑን ዝውዳእን ብምዃኑ። ንኣብነት ጋዝ ንኢንዱስትሪ እታወት እዩ፣ ንሓመድ ድማ ድኹዒ እዩ። ንሓመድ ብምኽንያት ጋዝ ምምጋብ ተዘይክኢልና ሓመድ ዝህቦ ምህርቲ ኣይህልውን፣ ዝተተሓሓዘ እዩ። ጋዝ ረብሑ ብዙሕ እዩ። እቶም ካልኦት ማዕድናት እውን ተመሳሳሊ ባህርያት ኣለዎም። እንታይ ንግበር ትብሉ እንተደኣ ኮይንኩም ማዕድንና ብኸመይ ክንጥቀም ከም ዝግባእ ዝሕብር ትልሚ ክንሕዝ ይግባእ። ትልሚ እንተንሕንፅፅ ግና ማዕድን ዝውዳእን ውሱንን ዝጠፍእን ምዃኑ ብምፍላጥ ጥንቃቐ ክንገብር ይግባእ። ኣሎ ግና እኹል ኣይኮነን። እቲ ዘሎ ናብ ልምዓት እንትንቅይሮ ዝተማልአ ትልሚ የድልየና እዩ። ማዕድን ኣብ ከይዲ ግዜ ተደላይን ክባር ክኸውን ይኽእል እዩ። ንኣብነት ሊትየም ጥራይ እንተወሲድና ቅድሚ 15 ዓመታት ዋጋ ኣይነበሮን፣ ሕዚ ግና ዋና ኮይኑ እዩ። ኣብ ሊትየም ዘሎ ተደላይነትን ዋጋውን ንዓበየ መጽኡ እዩ። ሕዚ እውን ዘይፈለጥናዮን ዘይተረዳእናዮን ማዕድናት ኣብ ዝኾነ እዋን ተደላይ ክኾኑ ይኽእሉ እዮም። ሎሚ ኣይንፈልጦን ማለት ንጽባሕ ኣየድልን ማለት ኣይኮናን። ስለዚ ትልሚ ወሳኒ ማለት እዩ። እዚ ዘፈር ዝለዓለ ጥንቃቐ ይደሊ እዩ። ይሄ ሴክተር ከሬጅ ይፈልጋል፣ ኤንዱራንስ ይፈልጋል። ሀብቱን ከመጠቀማችን በፊት ከፍተኛ ከሬጅ እና ኤንዱራንስ ከሌለ ይኹን እምበር እዚ ሴክተር ከሬጅ ኤንዱራንስ ይደሊ እዩ። እቲ ሃፍቲ ቅድሚ ምጥቃምና ልዑል ከሬጅን ኤንዱራንስን ተዘይሃልይዎ ኣጸጋሚ ከም ካልእ ሴክተር ቀሊል ኣይኮነን። ኢንቨስት ጌርካ ዘይክትረኽቦ ትኽእል ኢኻ። ስለዚ ነዊሕ ትልሚ እዩ። እዚ ዝፈልጥን ዝርዳእን ሰብ ውሕድ እዩ። ነዚ ኣሊሽካ ምስሓብ ይደሊ። ሎሚ ንሕና ስለ ዘይነፍሪ ዘይክርድአና ይኽእል እዩ። ደቅና እንተፍርዩ ግና እዚ ሃፍቲ ወሳኒ እዩ ዝኸውን።
እዚ ዓብይ እታወት ምዃኑ ተረዲና ኢና በትልሚ ክንሰርሕ ዘለና ንኣብነት ወርቂ እንተወሲድና ኣብ 2012 ዓመተ ምህረት ኢትዮጵያ ሰደድ ዝገበረቶ 28 ሚልዮን ዶላር እዩ ኣብ ዝሓለፈ ዓመት 3 ቢልዮን ዶላር እዩ ኣብ ሓፂር ዓመት ውሽጢ ክንደይ ከም ዝዓበየ ምግንዛብ ይግባእ ኢትዮጵያ ጋዝ መዳበርያ መስትያት ሓፂን ኣውፅያ ምፍራይ እንተጀሚራ ሃፍታምያ ማለት እዩ ሃፍታም ትበሃል ሃገር እዚ ድሌት ሸርፈ ወፃኢና ዝቕይር እዩ ስለዝኾነ ማዕድን ብፍልጠትን ትልምን ክምራሕ ኣለዎ ክልላትን ሚኒስትር ማዕድንን ፍቓድ ክትህቡ ከለኹም ክትንቀቑ ኣለኩም ኣቕሚ ዘለዎም ፈሊኹምን ኣጽኒዕኹምን እንተዘሂብኩም ዓብዪ ሃፍቲ እዩ ዝባኽን እዚ ዕቤትና ዘሳልጥ መሳርሒ እዩ ዝኸውን ኢንዱስትሪ 3 ዕላማታት ኣለዎ ዝኣትዉ ፍርያታት ምትካእ ምክንያቱ እዚ ሕማም ርእሲ ዝኾነ ሸርፈ ወፃኢ ስለ ዝኾነ ካልኣይ ነፍርዮ ፍርያት ኣብ ዕዳጋ ዓለም ተወዳዳርን ተደላይን ብዝኾነ መንገዲ መምራሕ ሳልሳይ ካልኦት ዘፈራት ብእታወት ክሕግዝ ኣለዎ ዝተዛብዐ ኢንዱስትሪ ናብ ብራኸ ክሰጋገር ብምግባር ምዕባይ ፍቓድ ሂብካ መሬት የለን መሬት ኣሎ ሓይሊ የለን ሓይሊ ኣሎ ፋይናንስ የለን እዚ ዝተዛብዐ ኢንዱስትሪ መሪሕና ናብ ብራኸ ንዕብዮ ከም መንግስቲ ምክልኻል ብምንካይ ምኽኣል ነብዝሕ ውልቀ ዘፈር ክሰርሐሉ ዝኽእል ዓውዲ ብምፍጣር እንደግፎ ተዘይተደጊፉ ኣይዓብን ተዘይዓብዩ ከዓ ምዕባለና ኣይረጋገፅን ውልቀ ዘፈርን መንግስትን ሚዛኖም ሓልዮም ኣብ ኢንዱስትሪ ግድኦም ይፈጽሙ እዚ ብምቅልጣፍ ዕቤት ነረጋግጽ ካብ ዝተዛነፈ ጉዕዞ ናብ ዝተቓደወን ዝተኣሳሰረን ጉዕዞ ከምርሕ ንግበሮ ንሕድሕድ ፍርያት ዘድሊ እታወት ብፍላይ ንዕኡ ዝኸውን ፍርያት ነፍሪ እዚ ምቅዳውናትና ስራሕ ይኹን ዘለውና ዝተበታተኑ ፍርያታት እናራኸብና ብውሽጢ ክፈርዩ ክንገብር ኣለና ካብ ልቓሕ ናብ ኢንቨስትመንት ንቐይር ብልቓሕን ኮመርሻል ሎንን ዝመፁ ኢንቨስትመንታት ኣብ ኢትዮጵያ ዘዋፁ ኣይነበሩን ኢንዱስትሪ ፓርክ ኣዳማ ኮምቦልቻ ባህርዳር ሐዋሳ ደብረ ብርሃን ጅማን ካልኦትን ተለቂሕና ኢና ሃኒጽናዮም ውልቀ ሰባት ክሰርሕዎ እናኽኣሉ ብልቓሕ ሰሪሕና ሰባት እምፂና ኮይኑ ግና እቶም ሰባት ቀረጽ ኣይኸፍሉን ስለ ዝኾነ ብልቓሕ እናሃነጽና ንወለዶ ዕዳ ካብ ነውርስ ውልቀ ዘፈር እናሓገዝና ኢንቨስትመንት ክመጽእ ተንገብር ሃገር ዝልውጥን ዘማዕብልን እዩ ዝኸውን ብኣግባቡ መሬት ሓይሊ መሰረተ ልምዓት ብምምላእ ብሕግን ፖሊሲን ከምኡ ድማ ብፋይናንስ ንሕግዝ ኢንቨስትመንት ምስሓብ ይከኣል እዩ ፕሮቴክሽን ጠጠው ቢልና ጄቪ ነስፋሕፍሕ እዚ እንተጌርና ኢንዱስትሪ ይልወጥ ኢንዱስትሪ ድማ ዘፈራት ይልውጥ ዕቤት ኢትዮጵያ ይቀላጠፍ እንብህጎ ምዕባለ ከዓ የምጽእ ዲጂታል መታወቂያ ሞባይል ባንኪንግ ዘመናዊ ስርዓት ክፍሊት ተጀማሚሮም እዮም ኤአይ ኳንተም ሳይንስ ዝበሃሉ ነገራት ወዲሰብ ከመይ ከም ዝነብሩ ከመይ ከም ዝሰርሑ ከመይ ከም ዝትልሙ ከይተረፈ እናለወጠ ምዃኑ ክትግንዘብዎ ኣለኩም ቴክኖሎጂ ክነተኣታቱ ኣለና ንምንታይ ኤአይ ሕግታት ፓወር ፕሮዳክሽን ፓርቲሲፔሽን ከም ብሓዱሽ እናፅሓፈ እዩ ዘሎ ፋይዳ ፓስፖርት መሶብ ሞባይል ባንኪንግ ዘመናዊ ስርዓት ክፍሊት እታወታት ብምልኦም ብዓቕሚ ውሽጢ ሃገር ንዓበየ ክኸይድ ኣለዎ ቱሪዝም ፋይናንስ ሕርሻ ክንደይ ሚእታዊ ኤአይ ተጠቒሙ ኢልና ምዕቃን ተዘይክኢልና እቲ ቴክኖሎጂ ክንበጽሖ ኣይንኽእልን ኣብ ኩሉ ስርሓትና ቴክኖሎጂ ክነተኣታቱ ኣለና ንኢትዮጵያ ዝተዋደደን ዝተማልአን ዕቤትን ምዕባለን ከምጽእ ዝኽእል ቴክኖሎጂ እዩ እዚ ተግባር ተጀሚሩ ክተርፍን ከይፍጸምን ዝገብር ዘሎ እንታይ እዩ ሓሳብ ኣልቦነት እዩ ናብ ላዕላውነት ሓሳብ ክስገር ኣለዎ ዘርኢ ተዘይሃልዩ ፍርያት የለን ዘርኢ ብልጽግና ሓሳብ እዩ ሓሳብ መቕዳሕ ብዙሕ መከራ እዩ ኣምፂኡልና ምክንያቱ ዘርእን ክርዳድን ዝተሓዋወሰ ስለ ዝኾነ ንዓና ዝመስል ዝሰርሕ ዝቕይር ዘርኢ ሓንፂፅና ኢና እዚ ናይ መንግስትን ናይ ሓባርን ጌርና ተሰሪሕናሉ ለውጢ ክነምጽእ ኢና ሓሳብ ኣልቦነት ማለት ብህዝበኝነት ምስካርን ምዕዋርን እዩ ብነባር ባህሊ ምሕጻር ብግዚያዊ ጸገም ምፍራሕን ምርዓድን ሓበራዊ ዕላማ ዘይመሓዝ እዚ ጸገም ኢትዮጵያ እዩ ኢትዮጵያ መርከብያ ሰባት ዝሳቐዩ ዘለዉ ግና እታ መርከብ ኣፍሪሶም ንእሽተይ ጀልባ ብምስርሖም እዩ ጀልባ ባሕሪ ኣይሰግርን መርከብ ግና ባሕሪ የቋርጽ እዩ እቲ ዝዓበየ ኣፍሪስካ ንእሽተይ ተሰሪሕካ ኣብ ንእሽተይ ሰፈር ትተርፍ እምበር እቲ ዝዓበየ ኣይትሰግሮን ኣብ ኢትዮጵያ ዘሎ ፖለቲካ ከምዚ ዝበለ እዩ እታ መርከብ ኣፍሪስካ ጀልባ ምስራሕ ካልእ ናቆረጽካ መሲልካ እግርኻ መቑራጽ እቲ ሓደ ነቲ ሓደ ብህይወት ንኽተርፍ እንትጽዕር እቲ ኻሊእ ነቲ ሓደ ንምቕታል እዩ ዝጽዕር ናይቲ ሓደ ሚዛን ነቲ ሓደ መሰረት ህልውና እናሃለዎ እቲ ሓደ ግና ነቲ ኻሊእ ብምጽዳፍ ብህይወት ዝህሉ ይመስሎ ኣብ ኢትዮጵያ ዘሎ ከምዚ ዓይነት ፖለቲካ እዩ ሓሳብ ኣልቦ ዝወለዶ ፖለቲካ 3 ኣለውዎ ባህሪኡ ዕሙት ተጻራርነት ዘለዎ እዩ ርክቡ ሚዛን ሰሓተ እዩ ውጽኢቱ ዝተጨናገፈ እዩ ሓሳብ ተዘይሃልዩ ምክንያታውነት ሎጂክን የለን እዚ ትውልዲ ንኸይሳገር ዝገብር ሕማም እዩ
ሓሳብ ናይ ሙሩእ ዘርኢ ሱር መሰረት እዩ ዘርኡን ሱርን ከይተቐበልካ ጨንፈርን ፍሩይን ንምእራይ ምፍታን ውፅኢታዊ ይገብርን ልዕልና ሓሳብ ብምድማር ሰዓራይነትን ምምጻእ ሚዛናውን ዘይሻራውን ብዝኾነ ሓሳብ መሞጋት የድሊ ምትሕባርን መውድዳርን ብሚዛን ከይዱ ዘይቋረጽ ቀጻልነት ዘለዎ ምግባር ኣውንታዊ ለውጢ ብምፍጣር ብምትእሳር ክብጽሖ ኣብ ዝግባእ ቦታ መብጻሕ እዩ መንግስቲ ምድማር ታሪኽ ካብ ምዝራብ ንላዕሊ ታሪኽ ብምስራሕ ዓርሱ ክገልጽ ዝደሊ እዩ ዘሳገር ሓሳብ ዝሳገር ህዝቢ ሒዙ ንለውጢ ዝጻር ዓርሱ ከም ሽምዓ ኣምኪኹ ትውልዲ ዘሳገር ስርዓት እዩ ምድማር ዕድል እዩ ብልጽግና ከዓ ዓወት እዩ ዓወት ዝገብሮ ምድማር ዘይኮነስ ምጽዓርን ምስራሕን እዩ ዝቝጸር ውጽኢት እንትመጽእ እዩ ሓሳብ መብዛሕ ንሓሳብ ተገዛኢ ምዃን ብሓሳብ ምግዛእ ልምዲ እንትኸውን ምድማር ውጽኢታዊ ይኸውን ናይዚ ኣመር ድማ ፍሪልዮን እዩ ብነጻ ምክፋል ብነጻ መሃብ እዩ ካብ ትማሊ ቆንጢርካ መውሳድ ዘይኮነስ ንጽባሕ ምሕሳብ እዩ ሰብ ኣትሪፍካ ዓቕሚ ምግባር ሰላምን ብልጽግናን ጸጋታት ምድማር እዮም ሓሳብን ሰብን ትካልን ምርኻብ እዩ ቀመር ምድማር ከልካለ ሓሳብ ዝሓዘ መራርሓ ዘይኮነስ ሓዋፋ ሓሳብ ዝሓዘ መራርሓ የድሊ እዚ ምግባር እንተኽኢልና ኣብ ዝቕጽሉ 5 ዓመታት ብዘይጥርጥር ኢትዮጵያ ክትምዕብል እያ እዚ ዘመን ብልጽግና ኢትዮጵያ ስለ ዝኾነ ደው ዝብል ነገር ኣይህሉን ስለ ዝኾነ ላዕላውነት ፖሊሲ ምግቢ ሓሳብ ዝተረጋገጸላ ኢትዮጵያ ንምፍጣር ምስራሕ ካባናት ትጽቢት ይግበር ዝተጀመሩ ስራሕትታት ኮሪደር ሕርሻ ሓጋይ ፍራምረ መዳበርያ ሙሩእ ዘርኢ ክበዝሑን ክምዕብሉን ምግባር የድሊ ሰሓቕን ሓጎስን ዝተመልኦ ኣገልጋሎትን ዜጋታት ብቕንዕና መሃብ ኣገልጋሊ ዘይኮነ መራርሓ ብልጽግና ሃገር ንምርግጋጽ ኣይኽእልን ዝተረኸቡ ውጽኢታትን ዓወታትን ቀጻልነት ክህልዎ ምግባር ንዝቕጽል መረጻ ጽጡሕ ባይታ ምፍጣር እዚኦም እንትዕወቱ ቀጺሉ ባሕሪ ይመጽእ ወሰኽ ናብራ ነኪ ሓደ ዲጂት ነብጽሓዮ ዘፍረናዮ ካብ ኮንትሮባንድ ሓሊና ምትእሳር ዕዳጋ ብምፍጣር ካብ ደላላ ብምሕላው ናሃሪ ወሰኽ ናብራ ናብ ሓደ ዲጂት ነውርዶ ስርቂ ምንካይ መሬት ፍትሒ ወርቂ ሸየቲ ከቕንሱ ብምግባር ናብ ሃገር ሃፍቲ ከኣቱ ምግባር ከም ሃገር ሰራቕቲ ጠጠው ስለ ዘበልና ዝረኣኽምዎ ስራሕትታት ልምዓት ተሰሪሖም እዮም ሕድሕድ ሰራቕቲ ከቕንሱ ብምግባር ንልምዓት ሃገር ክውዕል ምግባር የድሊ ዓሌታውነት መቕናስ ብቆሸት ተኸቢብና ዘለና ሰባት ንዕበ ብመንደር ተሓፂርና እንተተሪፍና ብልጽግና ኣይነረጋግጽን ካብ ዝወረደ ናይ መንደረ ተሓሳስባ ንውፃእ ተጸባይነት ንቐንስ እዚኦም ናይ መቕናስ ሽቶታት እዮም ሽቶታት ባዶ ድማ ባዶ ተሓጋዛይነት ባዶ ጾም ዝሓድር መሬት ባዶ ተመዛባላይ ባዶ ኮንትሮባንድ ባዶ ሽፍታ እዚ ብልጽግና ኢትዮጵያ ንምርጋጽ ሽቶ ብምግባር ሕድሕድ ወረዳ ዞባ ሽቶታት ባዶ ክረጋገጽ እንተገይሩ ምዕባይ ንኽእል ኢና ሽቶታት ሓደ እንተንዕዘብ ድማ ሓደ ኮሪደር ገጸር ብወረዳ ሕድሕድ ወረዳ ሞዴል ዝኾነ ሓደ ኮሪደር መንደር ገጸር ይስራሕ ህዝቢ ኣተሓባቢሩ ይኽእል እዩ ሕድሕድ ወረዳ ሓደ መዋህለሊ ማእኸል ፍርያት መኻዚኖ ይስራሕ እዚ ግድን ህንፃ ወይ ዓብይ ክኸውን የብሉን እንተወሓደ ዝፈሪ ፍርያት ንኸይባኽን ዝገብር መዋህለሊ ማእኸል ይስራሕ እቲ መዋህለሊ ዝፈሪ ፍርያት መሰረት ዝገበረ ክኸውን ኣለዎ እዚ ንእዋናዊ ጸገም ዘገልግል እንትኸውን እንተተሪፉን ዕዳጋ ነውፅኦ ኢና ሕድሕድ ዞባ ሓደ መባጽሕ በጻሕተኛታት ብብርኪ ዞባ ይህነጽ እዚ ከም ጎርጎራን ወንጭን ክኸውን የብሉን ቅልል ብዝበለ መንገዲ ምስራሕ ይከኣል እዩ ኣብ ከይዲ ምዕባይ ይከኣል እዩ ንኣብነት ኣብ ኣምቦርቾ ዝተሰርሐ ዝናኣድ እዩ ሓደ ማእኸል ጥዕና እንስሳት ኣብ ሓደ መራብሒ እንስሳት ዞባ ምህናጽ ብወረዳን ብዞባን ሓደ ማለት እዩ ሓደ ግልጋሎት መሰብ ብብርኪ ከተማ ሓደ መሸጢ ማእኸል ኣብ ከተማ ሓደ ስትራቴጂክ ኢንቨስትመንት ብብርኪ ክልል ምምጻእ ናይ ትኽልል ነገር ዝልውጥ ወሳኒ ዝኾነ ኢንቨስትመንት ምምጻእ ሓደ ኣግሮ ኢንዱስትሪ ፕሮሰሲንግ ብክልል ምህናጽ እዚ ግድን ዓብይ ክኸውን የብሉን ናይ ትኽልል ውፅኢት ሕርሻ ፕሮሰስ ዝገብር ክኸውን ኣለዎ ክልተን ልዕሊኡን ዕቤት ክነረጋግጸሎም ዝግብኡ ሽቶታት ድማ ትሩፋት ሌማት ብፍላይ ኣብ ገጠር ፍርያት እንቋቑሖ ብክልተ ዲጂት ክነዕብዮ ኣለና ፕሮቲንን ሓናጻይ ምግብን ብእኹል እንተዘይፍሪና ዘይቀንጨረ ወለዶ ምፍጣር ኣይንኽእልን ዝቐንጨረ ወለዶ ከዓ ብልጽግና ከቐጽለ ይኽእልን ዕጽፊ ኩታገጠም ሕርሻ ኩታገጠም ሕዝውን እኹል ኣይኮነን እዚ ናብ ብክልተ ዕጽፊ ክዓቢ ኣለዎ እዚ እንትዕወት እዩ እኹል ፍርያት መፍራይ ዝከኣል ሕርሻ ሓጋይ እንተወሓደ 10% ምፍጻም እዚ ብውሕዱ እዩ ሕርሻ ሓጋይ ጾሞም ኣብ ዝሓድሩ መሬታት ብፓምፕ ብኢሪጌሽን ምብዛሕ ተዘይክኢልና ሕዚ ዘሎ ፍርያት ምስቲ ዝውስኽ ዘሎ ሰብ እኹል ኣይኮነን ኢንዱስትሪ ጠጠው ዝበለ ክለዓል ብምግባር ብውስን ዓቕሚ ዝሰርሕ ዓቕሚ ብምዕባይ ሓደሽቲ ብምውሳኽ እንተወሓደ 10 ልዕሊኡን ዕቤት ክነረጋግጽ ኣለና
معدن ببخابي زلو العل عقم معدن كاب كونتروباند حلينا انتوحدا 10 ميتاوي كعبلوا ورقي بوتاش تانتالم ليثيوم يكون زخون عينة وصيت معدن 10% عب بمقبار بالصقنا ኢትዮጵያ خنعبي يقبا نايزي حافشاو دمر وصيت كم هاجر ل 10 ميتاوي عبيد كنرغاغصلنا شتوتات حدميت دما فايدا متاوقع 100 ميتاوي ናብ ቀበሌ ወረዳ ዞባ ክልል ክባጽሕ ኣለዎ ዜጋታትና ብዝግባእ ክንፈልጥለና እዚ ኩሉ ክረጋገጽ ኣለዎ 5 ሚልዮን ኮደርስ 100 ሚታዊ ክዕወት ኣለዎ ኣብ ከተማን ገጠርን ዝተጀመሩ ልምዓት ኮሪደራት ብዝተማልአ መንገዲ 100 ሚታዊ ክፍጸም ኣለዎ ተጀሚሩ ዝተርፍ ከይህሉ ፕሮጀክትታት ገበታ ንወለዶ 100 ሚታዊ ተፈጺሞም ናብ ስራሕ ከኣትው ኣለዎም ካብ ገርዓልታ ክሳብ ኣርባ ምንጭ ካብ ጅማ ክሳብ ሸበሌ ካብ ፓልም ክሳብ ደንቢ ዘለዉ ስራሕትታት ገበታ ንሃገር 100 ሚታዊ ተፈጺሞም ግልጋሎት ክህቡ ኣለዎም ምቹውነት መረጻ 100 ሚታዊ ክነረጋግጽለና ሰላም የለን መረጻ ይድልን ዝበሃል ነገር ስርዓተ መንግስት ዘፍርስ ስለዝኾነ ሕድሕድ ወረዳ ዞባ ክልል ዓርሱ ብምፍታሽ መረጻ ዲሞክራሲያውን ንኹሎም ሓይልታት ዝምቹ ኩነታት ክኸውን ምግባር እዩ ሪፎርም ሲቪል ሰርቪስ በብበርኩ 100 ሚታዊ ፈጸም ኣብ ኦሮሚያ ዝተጀመረ ስርዓት ሪፎርም ሲቪል ሰርቪስን 100 ሚታዊ ክማላ ኣለዎ ለውጥ ዘድልዮም ጉዳያት ለውጥ አመራርሓ አተሓሳሰብ አመራርሓ ንዕላማ ዝተገዘ ንዕላማ ዝሰርሕ ዘበረታት ካብ ቢሮ ወጪ ዝሰርሕ ዘይዕበ ናይ አመራርሓ አተሓሳስባ ለውጢ የድሊ ለውጥ ትካላትና ዝተዋሃቦም ለእኽቶ ዘፍጽሞም ለውጢ የድልዮም እዩ ዝተሰርሑ ስራሕትታት ሪፎርም ትካላዊ ውጽኢት ክህልዎም ኣለዎ ለውጢ ባህሊ ምምንቃይ ሽርሒ ቅኒ ከባቢያዊ ዘይምስራሕ ዘይምጻር ሓደገኛታት እዮም እዚኦም ክልወጡ ክንክዩ ክመሓይሹ ኣለዎም ህንጸት ወለዶ ህፃውንቲ ኣብ ኩዕሶ ሜዳ ክውዕሉ ትምህርቲ ከጽንዑ ጽሬት ትምህርቲ ምዕባይ ጽቡቕ ሃገር ከም ዘለዎም ክርድኡ ምግባር ሃገሮም ክፈልጡ ምግባር ካሊ ኣጠቃቅማ AI ሕድሕድ ትካል ትምህርቲ ጥዕና ኢንዱስትሪ ሕርሻ ክንደይ ፐርሰንት AI ተጠቂመ ዝብል ከም ሽቶ ከኣምጥ ኣለዎ AI ኣጠቃቅማ እንተዘይ ዓብዩ እናሓስቡ ዕቤትን ምትእሳርን ኣይመጽእን ኩሉ ኣብ ዘፈሩ እዚ ሽቶ ክዕውት ኣለዎ እንትጠቃለል ወለዶ መደመር ናብ ብልጽግና ዘብጽሕ መንገዲ እዩ መንግስቲ ምድማር ንብልጽግና ሃገር በበዓል ሓደራነት ብዙሓት ነገራት ተጻቢሩ ናይ ምስግጋር ሓላፍነት ተሰከመ መንግስቲ እዩ ብፈተና ብጻሪ ብጽሬት ውጽኢት ጋዲ ንምግባር ምጻሪ ቁልፊ ናይ መንግስቲ ምድማር ስራሕ ሕድሕድ ዘፈር ተደጋጊፉን ተኣሳሲሩን ጉዕዞ ብልጽግና ኢትዮጵያ ከቀላጥፍ ኣለዎ ልዕልና ሓሳብ ናይ ብልጽግና መሰረት እዩ እዚኦም መሰረት ጌርኩም ኣብ ከባቢኹምን ሓላፍነትኩምን እንተሰሪሕኩም ኣብ 2036 ኢትዮጵያ ካብ ኣፍሪካ ብሉጽ ቁጠባ ትውንን ሃገርያ ትኸውን ሓጺን ወርቂ ጋዝ እንተውፂና ሕርሻን ተስፋሕፊሕናን ኢንዱስትሪ እንተዓብዩ ኩላትና እንተጽዕርና ከተማታትና ማዕሪጎም ተጸቢቖም ዑደተኛታት እንተስሒብና ታሪኽ ድኽነት ኢትዮጵያ እነበቅዕ ወለዶ ምዃን ንኽእል ኢና እዚ ንምግባር ሓላፍነትኩም ብብቕዓት ብምፍጻም ብልጽግና ኢትዮጵያ ሓደ ብርኪ ንቕድሚት ዝወስድ ስራሕ ብምስራሕ ኣብ ታሪኽ ዝዝከር ሓወልትን ምስራሕ ንበርትዕ በሓድነት ብምትሕባር መንፈስ ዳግማይ ዓድዋ ኢትዮጵያ ደጋጊምኩም ንኽትፍጽሙ ሓደራ ክብለኩም ይፈቱ በአድዋ አዳራሽ የተደረገው ይህ ስልጠና ለዚያ ለዳግም አድዋ ምስረታ ፈርቀዳጅና ጡብጣይ እንዲሆን በጋራ መንፈስ በትብብርና በትጋት እንድትሰሩ አደራ ልላችሁ ፈልጋለሁ እጅግ አድርጌ አመሰግናለሁ